ናይ መጽሓፍ መሰል ኣብዛ ዓዲ ኹልኩል ኣይኮነን ፍቁድ እዩ ካብ ዓቐን ንላዕሊ እውን ኣሎ ዝኾነ ይኹን ሰብ ጋዜጣታት ብሕጊ ሕጊ ሃገርን ሕጊ ፕሬስን ብምትቀራረምን ብሕጊ ንክሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምፍቃደን ሰላም ተኸታተልቲ ኣኽራን ቲቪ ከመይ ኣለኹም? ሳብስክራይብ ብምግባር ቤተሰብ ናይዚ ቻናል ኩኑ። ሰላም ምክትታል ናይ መጽሓፍ መሰል ኣብዛ ዓዲ ኹልኩል ኣይኮነን ፍቁድ እዩ ካብ ዓቐን ንላዕሊ እውን ኣሎ ዝኾነ ይኹን ሰብ ክዛረብ ክጽሕፍ ዝኹልኩሎ ነገር የለን። ዝኽሪ ጋዜጠኛ ዳዊት ሃብተ ሚካኤል ጋዜጣ መቃልሕ ጸሓፊ ደሳለ በረኸት ዳርጋ ምስ ኩሎም ቶም ናእስታት ርብዕ ዘመን ተሰዊሮምና ዘለዉ ብጾትና ፍልጦን የርኒዩ ብኡ መጠን ድማ ምስ ንውሓት ግዜ ዘይሃስስ ዝኽሪ ኣለኒ ነዚ ብስእሊ ንሪኦ ዘለና መምህርን ጋዜጠኛን ዳዊት ሃብተ ሚካኤል ወዲ መምህር ግን ዝያዳ ካልኦት ፈልጦን ዝክሮን ኣብታ ከም ምክትል ኣሳናድእ ኮይኑ ዘካይዳ ዝነበረ ጋዜጣ መቃልሕ ንዓይ እውን ቀዋሚት ዓምዲ ነይራት እኒኣ ስለ ዝኾነ ጽሑፋት ንኸረክብ ብውሕዱ ኣብ ሰሙን ሓንሳብ ንራኸብ ነበርና ምስ ዳዊት ኣብ ካልእ ቦታ እውን ዝያዳ ንራኸብ ነርና ካብ ዩኒቨርሲቲ ስመራ ወፂኻ ኣብ ዘላ ጎደና ንወገን ጸጋም ቅድሚ ናብ ገነት ቤት ቁርሲ ገጽካ ምጥዋይካ ሓንቲ ጸባብ ክፍሊ ነይራ ናይ እንዳኤሩኮም 2001 ዝበሃሉ ትካል እቲ ብቃዋምነት ካብ ቤት ትምህርቲ ስመራ ሓፈሻዊ መምህር ናይ ፊዚክስ ኣሰልጣኒ ስፖርትን ዝነበረ ዳዊት ከዓ ንትሕዝቶታት ጋዜጣ መቃልሕ ኣብዛ ዝጠቐስኩዋ ክፍሊ ኮይኑ እዩ የዳልዎ ነበረ። ንሕና እውን ካብቲ ዩኒቨርሲቲ ወፂና ናብቲ ናይ ኤሩኮም ክፍሊ ምምጻእ ልማድና ነበረ። ብፍላይ ኣብ ዋዜማ ናይቲ ሕማቕ ንፋሳት ዝነፍሰሉ ዝነበረ መስከረም 2001 ከዓ ካብታ ገዛን ካብ ዳዊትን ብዙሕ ኣይተፈለናን። ዳዊት ተረጋጊኡ ነታ ናብራና መሬት ሰማይ ትብል ናይ ካሕሳይ በርሀ ዜማ ብፋፃን ብድምፅን እናዜመ እዩ ዝጸንሐካ። ኣብታ ብዙሕ ግፍሒ ዘይነበራ ክፍሊ እንተኣቲኻን ከም ኣብ ሓደ ምንም ክፍኣት ዘይበጽሖ ውሑስ ደጀን ዝተዓቆብካ ኮይኑ ስማዓካ። ብኡ መጠን ድማ መንፈስካ ረግእ። ኣብታ ክፍሊ ግን ሓንቲን ዳዊት ላሕዘብ በሎቶ ኩሉ ግዜ ድማ ዝዝክራ ኮምፒተር ነይራ። ደጊመ እውን የጽሕፈላ ዘለኹ ብዝኾነ ነታ ኮምፒተር ንኩሎም ፊደላት ጡ ናብ ዑ ከምኡውን ንኩሎም ፊደላት ዑ ናብ ጡ ናይ ምቕያር ልምዲ ነይርዋ እሞ ድማ ኣብ ውድእ ግዜ ከምኡ ትገብር። ሓደ ግዜ መንግስቲ ኤርትራ ናብ ውድብ ሕቡራት ሃገራት ጠሪዑ ዝብል ዜና መጽአ። ከም ኣርእስቲ ዜና መጠን ድማ ብዓበይቲ ፊደላት ዝተጻሕፈ እታ ሰራም ኮምፒተር ግን ስራሕ አይረስዓትን ነቲ ፊደል ዑ ናብ ፊደል ጡ ቀይራታ። እቲ መንግስቲ ኤርትራ ናብ ውድብ ሓበራት ሃገራት ጠሪዑ ዝብል ዝነበረ ዜና ድማ መንግስቲ ኤርትራ ናብ ውድብ ሕቡራት ሃገራት ጠሪጡ ኮይኑ ወፀ። ጠሪጡ ዶ ዘርጣጥ ዝኾነ መንግስቲ ንጥራጽሲ ኣይሓምቕን እዩ በብውሽጥና ንብሎ ዝነበርና እዩ። ብዝኾነ ምስ ዳዊት ሃብተ ሚካኤል በዚ ኣጋጣሚ እዚ ኣይና ሰሓቕናላ ምሸት ናይ መጨረሽታ ምርኣይናን ናይ መጨረሽታ ሰሓቕናን ድማ ነበረት። ብድሕሪኡ ግን ከም ሰበይ ሰምዖ ዛንታ ዳዊት ጥራዩ ዳዊት ኣብ ቤት ማእሰርቲ ተጨኒቑ ናይ እምሮ ጸገም እውን ገይሩ ሰምዕ። እቲ ህዱእ መንፈስ ናይ ዳዊት ተረብሹ ቁቆርጾ ምምጻእ ኣብየኒ ኣነ እውን ይጭነቕ እጽሕፍ ድማ ካልእ ንኽገብር ዳእሞ እንታይ ከዓቕምለኒ። ብዝኾነ ንሓው ዳዊት ሃብተ ሚካኤል ብኻልእ ዝኽርን ብዝሓሸ ሌላ እውን ኣብ ካልእ ጽሕፍ ክንምለሶ ኢና። ሕጂ ግን ሰናይ መዓልቲ እዩ።